ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣነ ሓውኩም ሰላሐዲን ከም ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎሚ ንካፈሎ ቃል ብኸመይ ልምዲ ናይ ጸሎት ነጥሪ ዝብል እዩ ብኸመይ ልምዲ ናይ ጸሎት ነጥሪ ርኢኹም ጸሎት ኣብ ህይወትና ልምዲ ክኸውን ኣምላኽ ዝደሊ ስለዚ ብኸመይ ዓይነት መንገዲ ኢና እዚ ናይ ጸሎት ልምዲ ቀጻልነት ብዘለዎ መንገዲ ኣብ ህይወትና ከነጥሪዩ እንድኽእል መጽሐፍ ቅዱስ ቀዳማይ ተሰሎንቄ ክዛረብ ከሎ ጥቕሲ ምዕራፍ 5 ቀዳማይ ተሰሎንቄ ምዕራፍ 5 ጥቕሲ 17 ከምዚኣ ትብል ቃል ኣቐሚጡሎ በኣ ከየባተኽኩም ጸልዩ ትብል ቃል ኣቐሚጡሎ ርኢኹም ከየባተኽኩም ጸልዩ እዚ ማለት ኣብ ዘይቋርጽ ቀጻልነት ኣብ ዘለዎ ናይ ጸሎት ህይወት ርእስኹም ትእቶ ይድብለና ዘሎ ክብር ንእግዚአብሔር ኣምላኽ ይኹን እግዚአብሔር ኣምላኽ ናይ ጸሎት ህይወትና ሓደ መዓልቲ ጸሊና ክልተ መዓልቲ ብኬርና ሰለስተ መዓልቲ ጸሊና ኣርባዕተ መዓልቲ ብኬርና ኣብ ደስ ዝበለና ጸሊና ኣብ ደስ ዝበለና ክንገድፎ ፈቃድ ይኮነን ከምዛ ዓይነት ናይ ጸሎት ህይወት ኣድማዕነትን ውጽኢትን ኣይንሪእሉን ኢና ስለዚ ኢና ብዙሓት ክርስቲያናት እቲ ኣብ ጸሎት ዘሎ በነፊት ኣብ ህይወትና ዘይንሪኦ ንምንታይ ተተባሃለ መጽሐፍ ቅዱስ ሓደ ግዜ ጸልይ ይኮነን ድብል ከየባተኽኩም ጸልዩ ይዝብል ስለዚ ከየባተኽና ክንጽልይ እንድሕር ኮይና በዚ ዘራርባዚ ጸሎት ልምዲ ክኸውናሉ ኣብ ህይወትና ማለት እዩ ኣብ ህይወትካ ከየባተኽካ ትገብሮ ነገር ልምዲ እንድሕር ኮይኑካ ጥራሕ እዩ ርኢኹም ንሓደ ነገር እንተደኣ ለሚድኩሞ ክትገብርዎ ስለዝደለኹም ጥራሕ ዘይኮነስ ኦሬዲ ልምድና ህይወትኩም ስለዝኾነ ኣውቶማቲካሊ ቀጻሊ ነቲ ነገር ክትገብርዎ ባዕሉ እሱ እንታይ ክገብረኩም ይጅምር ክደፋፈአኩም ይጅምር ምኽንያቱ ዝተለማመድካዮ ነገር ደው ከተብሎ ይንበሽድ ኸፈእካ ምኽንያቱ ዝተለማመድካዮ ነገር ደው ከተብሎ ከቢድ እዩ ልምዲ ስለዝኾነ ምሳኻ ስለዝዋሃድ ምስ ስምዒትካ ምስ ሓሳብካ ምስ ድሌትካ ስለዝዋሃድ ንነፍስኻ ድማ ስለዝገዝኣ ኣብቲ ልምድቲ ንህይወትካ ብዘይ ሓሰብካዮ ኩሉ ግዜ ግን ርእስኻ ኣብኡ ትረኽባ ናይ ጸሎት ህይወትና ድማ ልክዕ ከምኡ ክኸውን ኣምላኽ ዝደሊ ስለ ኢየሱስ ክርስቶስ ክዛረብ ከሎ መጽሐፍ ቅዱስ ኣብ ብዙሕ ስፍራ ናይ ጸሎት ልምዲ ከም ዝነበሮ እዩ ዘርእየና ብፍላይ ኣብ መጨረሻ እንድሕር ርኢኹሞ ከም ልማዱ ናብ ጌተ ሰማይ ንኸደ ይብል ናብ ጌተ ሰማይ እንታይ ክገብር ከም ልማዱ ኸይዱ ምኽንያቱ ኣብቲ ስፍራ ናይ መምላስ ልምዲ ነይርዎ እንታይ ንኽገብር ንኽጽልይ ኢየሱስ ክርስቶስ ኣብ ህይወቱ ካብቲ ሓደ ዘጥረዮ ነገር እንተዳሪናዮ ናይ ጸሎት ልምዲ ነይርዎ ኢየሱስ ክርስቶስ ድማ ትክክለኛ ናይ ክርስትና ጎደናን ኣካይዳን ዘርኢ ዋና ሞዴልና ንሱ እዩ ስለዚ ኣነ ንስኹም ድማ ጸሎት ኣብ ህይወትና ልምዲ ክሳብ ዝኸውን ኣጽኒዕና ክንሕዞ ናይ እግዚአብሔር ፈቃድ እዩ እንተደኣ ክሳብ ናይ ህይወትና ልምዲ ኮይኑ ቀጻልነት ብዘለዎ መንገዲ ብዘይባተኽ መንገዲ ኣብቲ ናይ ጸሎት ዓለም ንርእስና እንተደኣ ዘይረኺብናያ እቲ ብጸሎት ዝመጽእ ውጽኢት ኣብ ህይወትና ክንሪኦ ኣይንኽእልን ኢና ብጸሎት ዝረአ ውጽኢት ኣብ ህይወትክ እንተዘይርኢኸዮ ድማ ብዙሕ ነገር ኢኻ ክትከስር ብዙሕ ነገር ኢኻ ክትከስር ምኽንያቱ ጸሎት ብጣዕሚ ኢምፖርታንት እዩ ጸሎት ጻድቕ ብግብራ ኣብ ብዙሕ ተስልጥ እዩ ዝብል ርኢኹም ብዙሕ ሓይሊ ኣለዋ ናይ ጻድቕ ጸሎት ነገር ግን እዚ ብዙሕ ሓይልን ብዙሕ ለውጥን ብዙሕ ኣብ ህይወትና ተቃይሮ ከምጽእ ዝኽእል ጸሎት ግን እንተደኣ ልምዲ ኮይኑና ጥራሒና ንጥቀመሉ ስለዚ ክልተ ዓበይቲ ነገራት ናይ ጸሎት ልምዲ ኣብ ህይወትና ነጥረየለን ኣለዋ እዘን ክልተ ነገር እንታይ ጌርናየን ጥራሕ ጸሎት ኣብ ህይወትና ልምዲ ክኸውን እዩ ቀዳማይ ጸሎት ኣብ ህይወትካ ከም ልምዲ ክጠር እንድሕር ትደሊ ኮንካ ምዱብ ግዜ ንጸሎት ክትህብ ይግበአካ ምዱብ ግዜ ንጸሎት ክትህቢ ይግበአኪ ርኢኹም ንጸሎት ምዱብ ግዜ መዓልታዊ ከይፈለናሉ ጸሎት ኣብ ህይወትና ቀጻልነት ብዘለዎ መንገዲ ክቕጽል ኣይክእልን እዩ ካልኣይ ድማ ነቲ ግዜ ዝመደብካዮ እሙን ምዃን የድልየካ በቃ እዘን ክልተ እንተደኣ ጌርናዮን ጸሎት ናይ ህይወትና ላይፍ ስታይል ልምዲ ክኸውን እዩ ሽዑኡ ኣብቲ ናይ ጸሎት ዓለም ከነንሳፈፍ ክንጅምር ኢና ምዱብ ግዜ ንጸሎት ኩሉ መዓልቲ ንፍለ ነቲ ዝፈለናዮ መደብ ድማ እሙናት ኮይና ኣጽኒዕና ንሓዞ ነታ ዘላትካ ንእሽተይ ነገር እንተዘይሒዝካያ ንዓ እውን ከይትስእና ተጠንቀቕ ስለዚ ኢየሱስ ክርስቶስ ንዘለዓለም ጎይታ እዩ ኣምላኽ ሰማይ ይባርኽኩም ከምዚልና ንኣውጅ ኣቦ ምሳኻ ሕብረት ክገብር ጊዜ ስለ ዝሃብካኒ የመስግነካ ኣለኹ ኩሉ ጊዜ ምሳኻ
ሕብረት ክገብር ብጸሎት ኣፍ ደገ ስለ ዝኸፈትካለይ ክብሪ ንዓኻ ይህብ ኣለኹ ካብቲ ምሳኻ ሕብረት ምግባረይ ዝተላዕለ ኣብ ህይወተይ ብስሕ ጸጋኻ ስለ ዝግለጽ ብጸጋኻ ድማ ምሉእ ስለ ዝኾንኩ የመስግነካ ኣለኹ ኣሜን ኣምላኽ ሰማይ ይባርኽኩም ሎማዓንቲ ንጎይታና ኢየሱስ ክርስቶስ ወሲንኩም ዘይተቐበልኩም በዚ መዓልቲ እዚ ዕድመ የቕርበልኩም ስለዚ ንጎይታ ክትቀበሉ ዝወሰንኩም ሰባት እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝሞተ ዕዳይ ኩሉ ከም ዝኸፈሎ ከም ዝሞተን ብሳልሰይቲ መዓልቲ ንጽድቀይ ኣምላኽ ከም ዘተስኦን ይኣምን ኣለኹ ካብዛ ሰዓት በኢየሱስ ክርስቶስ ብምእማነይ ውሉድ ኣምላኽ ኮይነ ኣለኹ ኣሜን እዚኣ ዝወሰንኩም ኣምላኽ ይባርኽኩም በዚ ታሕቲ ዘሎ ጌርኩም ክትረኽቡና ትኽእሉ ኢኹም ሻሎም